ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ዙር ኣልጀርያ ሓሙስ 13 ለካቲት ብናይ ሓሙሻይ መድረኹ ውድድር ቀጺሉ ውዒሉ። እዛ ብኣቆጻጽራ ኣልጀርያ ሰዓት 11 ረፋድ ዝጀመረት ጸወታ፣ ተቐዳደምቲ ካብ ቤስክራ ተበጊሶም ኣብ ቡሳዳ እትዛዘም 171.2 ኪሎ ሜተር ርሕቀት ኣብ ዝነበራ መድረኽ እዮም ተጸሚዶም። ኣብዛ ሓሙሸይቲ መድረኽ ኣብ መበል 59.3 ኪሎ ሜተር ቀዳመይቲ፣ ከምኡ እውን ኣብ መበል 101.5 ኪሎ ሜተር ናይ ቅጽበታዊ ውድድራት ተሰሪዐን። ኣብዛ 27 ኣልጀርያውያን፣ ሓሙሽተ ኤርትራውያን፣ ኣርባዕተ ፈረንሳውያን፣ ሰለስተ ቤልጂማውያን ዝሓቖፈት ቀዳመይቲ ጉጅለ ኣብ መስመር ቅጽበታዊ ውድድር ክትበጽሕ እንከላ፣ እቲ ነቲ ኣብ ሃገሩ ዝካየድ ዘሎ ዙር ብሒትዎ ዝርከብ ኣልጀርያዊ ኣባል ጋንታ ማዳር ያሲን ሓምዛ ንውድድሩ 4 ሰዓትን 53 ደቂቕን 17 ካልኢትን ብምዝዛም ንሓምሻይ ግዜኡ ቀዳማይ ኮይኑ ተዓዊቱ። እቲ እንኮ ንያሲን ሓምዛ ኣብ ግራንድ ፕሪክስ ሳክያት ዮሴፍ ዝደፍሮ ዘሎ ውልዶ ተካኢ ቢንያም ግርማይ፣ ሚልክያስ ማእከለ ብሮታ ያሲን ሓምዛ ተበሊጹ ንሓምሻይ ግዜኡ ካልኣይ ተርታ ሒዙ ሕንጻጽ ክረግጽ እንከሎ፣ ጀርመናዊ ኣባል ስቶክ ሉካስ ካንቴንሰን ድማ ሳልሳይ ተርታ ሒዙ። ዝተረፉ ኤርትራውያን ተቐዳደምቲ ካብ ዕዉት መድረኽ ግዜ ከይከሰሩ ዳንኤል ፍጹም ብርሃነ ሻድሻይ፣ ኣኽሊሉ ኣተሽም መበል 15፣ ናኦድ ብርሃነ መበል 18፣ ሄብሮን ብርሃነ መበል 33፣ ኑር ኣሕመድ ዓብደልዋሃብ ድማ ብደቂቕን ክልተ ካልኢትን ድሒሩ መበል 39 ተርታ ሒዙ ሕንጻጽ ረጊጹ። በዚ መሰረት ዕዉት ሓሙሽተ መድረኻት ዙር ኣልጀርያ ያሲን ሓምዛ ብ17 ሰዓትን 39 ደቂቕን 30 ካልኢትን መሪሕነት ዓቂቡ ናብ ሻድሻይ መድረኽ ኣቕኒዑ። ሚልክያስ ማእከለ ብተመሳሳሊ ግዜ ድሒሩ ይስዕቦ። ብዘይካዚ ምስ መራሒ ብተመሳሳሊ ዳንኤል ፍጹም ብርሃን መበል ታሽዓይ፣ ሄብሮን ብርሃን መበል 12፣ ኣኽሊሉ ኣተሽም መበል 15፣ ናኦድ ብርሃነ ብ7 ደቂቕን 48 ካልኢትን ድሒሩ መበል 58፣ ምስ መጉዳእቱ ጋንታ ከየግድዕ ቀንዝኡ ተጻዊሩ ውድድሩ ዝቕጽል ዘሎ ኑር ኣሕመድ ዓብደልዋሃብ ድማ ብ9 ደቂቕን ሓደ ካልኢትን ድሒሩ መበል 63 ተርታ ሒዙ ኣሎ። ብነጥቢ ያሲን ሓምዛ ብ454 ነጥቢ ቀዳማይ፣ ሚልክያስ ማእከለ ብ36 ነጥቢ ካልኣይ፣ ሄብሮን ብርሃነ ብሓሙሽተ ነጥቢ 10ይ፣ ዳንኤል ፍጹም ብርሃን ብኣርባዕተ ነጥቢ መበል 13፣ ናሆም ብርሃነ ብሰለስተ ነጥቢ መበል 17፣ ኑር ኣሕመድ ዓብደልዋሃብ ብክልተ ነጥቢ መበል 19 ተርታ ሒዙ ኣሎ። ሄብሮን ብርሃነ ብ20 ነጥቢ መሪሕነት ኣንበሳ ዓቐብ ዙር ኣልጀርያ ዓቂቡ ወጺኡ። ኣልጀርያዊ ዮሴፍ ሬጉጊ ብ17 ነጥቢ ይስዕቦ። ቤልጂማዊ ኣባል ቲም ፍላንደርስ ግሪጎር ሎማይረ ብ13 ነጥቢ ሳልሳይ ተርታ ሒዙ ኣሎ። ሚልክያስ ማእከለ መሪሕነት ብሉጽ መንእሰይ ናይዚ ውድድር ዓቂቡ ወጺኡ። ኢጣልያዊ ቶማስ ቦሎግኖስን ስዊዘርላንዳዊ ጆናስ ሙለርን ብመዓልቲ ተበሊጾም ይኽተልዎ። ምስ መራሒ ሚልክያስ ማእከለ ብተመሳሳሊ ሰዓት ዳንኤል ፍጹም ብርሃን ራብዓይ፣ ሄብሮን ብርሃነ ሻውዓይ፣ ኣኽሊሉ ኣተሽም መበል 10ይ፣ ናኦድ ብርሃነ ድማ ብ7 ደቂቕን 48 ካልኢትን ድሒሩ መበል 24 ተርታ ሒዙ ኣሎ። ሃገራዊት ጋንታ ኤርትራ ብ52 ሰዓትን 58 ደቂቕን 30 ካልኢትን ንኣልጀርያዊት ማዳር ፕሮ ሳይክሊንግ ቲምን ኢጣልያዊት ቲም ቴክኒፔስን ብመዓልቲ በሊጻ ቀዳመይቲ ኮይና ትመርሕ ኣላ። ዙር ኣልጀርያ ሎሚ 14 ለካቲት ተቐዳደምቲ ካብ ቡሳዳ ተበጊሶም ኣብ ጀልፋ ትዛዘም 115 ኪሎ ሜትር ዝርሕቀታ ውድድር ከካይዱ እዮም። ኣሰልጣኒ ሙሴ ያሲር ነቲ ጸወታ ኣመልኪቱ ብቴሌፎን ኣብ ዝሃበና ሓጺር ሓበሬታ፣ 42 ኣልጀርያውያን ኣንጻር ሽዱሽተ ኤርትራውያን ተቐዳደምቲ ይቃለሱ ብምህላዎም፣ ንውጥናቶም ኣብ ምትግባር ቀሊል ዘይበሃል ብድሆታት ፈጢሮምሎም ብምህላዎም ገሊጹ። ብዘይካዚ ሙሴ ያሲር ሓሙሽተ መድረኽ ዓቐብ ዘለዋ መድረኽ ምዃና ተሓቢርዎም ከም ዝኣተዉ፣ ኣብ ባይታ ግን እቲ ብኣዳለውቲ ዓቐብ ተባሂሉ ዝተሰርዐ መድረኽ ንዕኦም ዝጥዕም ካብ ዓቐብ ክትብሎ ጎልጎል ክትብሎ እትደፍር ውድድር ከም ዝሰርዑ ገሊጹ። ኣብ መወዳእታ ሙሴ ያሲር ኣብዚ ውድድር ኣብ ትሕቲኡ ተሰሊሎም ዘለዉ ሽዱሽተ ኤርትራውያን ተቐዳደምቲ ኣልጀርያውያን መድረኽ ንምዕዋት ብጫ ማልያ ኣብ ሃገሮም ንምትራፍን ንዝቕርብሎም ዘለዉ ብድሆታት ንምምካት ዘርእይዎ ዘለዉ ትብዓት ብቕዓቶምን ውጽኢቶምን ሕቡን ምዃኑ ብምግላጽ ናብ ህዝቢ መልእኽቲ ከሕልፍ ክኢሉ። ናይ ክራማት መስርሕ ምስግጋር ተጻወትቲ ንክኽፈት ጌና ናይ ኣዋርሕ ግዜ ተሪፍዎ እኳ እንተሃለዎ፣ ኣብቲ ግዜ ግን ቀዳማይ ፈራሚ ባርሴሎና መን ምዃኑ ተፈሊጡ ይበሃል ኣሎ። ከም መግለጺ ኣብ ባርሴሎና ወገንነት ጌራ እትጽሕፍ ጋዜጣ ሞንዶ ዲፖርቲቮ፣ ጀርመናዊ ናይ ማእከል ተኸላኻላይ ባየር ሌቨርኩሰን ጆናታን ታህ ኣብ ክራማት ብሕጊ ቦሱማን ተኸቲሉ ብነጻ ኣባል ባርሴሎና ክኸውን ምዃኑ ሓቢራ። ኣብ ዝቕጽሉ ሳምንታት ወከልቲ ባርሴሎና ጆናታን ታህን ብዛዕባ እቶም ስምምዓት ብዝምልከት ክራኸቡ ቆጸራ ሒዞም ምህላዎም እታ መርበብ ሓበሬታ ወሲኻ ገሊጻ። ኣባል ሃገራዊት ጋንታ ጀርመን ዝኾነ ጆናታን ታህ ኣብ ባርሴሎና ኣብ ትሕቲ ወዲ ሃገሩ ሃንስ ፍሊክ ክዕለም ደልዩ ምህላውን ደለይቱ ኮነን ዝጸንሓ ክለባት ድማ ከም ዝሓበረን ገሊጹ። ካብ 2015 ኣትሒዙ ኣብ ባየር ሌቨርኩሰን ክጻወት ዝጸንሐ ጆናታን ታህ ኣብዚ ናይ ውድድር ዓመት ነታ ብመዝነት ሓለቓ ጋንታ ዝምራሕ ሌቨርኩሰን ኣብ 33 ግጥማት መሪሕዋ ክኣቱ እንከሎ ክልተ ሸቶታት ድማ መዝጊቡ። ስዊዘርላንዳዊ ተኸላኻላይ ማንቸስተር ሲቲ ማኑዌል ኣካንጂ ኣጋጢምዎ ብዘሎ ማህረምቲ ኣብ ተሪፎም ዘለዉ ግጥማት ናይዚ ዓመት ናይ ምጽዋት ተኽእሎኡ ዝተሓተ ምዃኑ ሲቲ ኤክስትራ ሓቢራ። ማንቸስተር ሲቲ ብሰሉስ ኣብ መድረኽ ቻምፒዮንስ ሊግ ኤውሮጳ ብሪያል ማድሪድ 3 ብ2 ኣብ ዝተሳዕረትሉ ግጥም ማህረምቲ ዘጋጠሞ ኣካንጂ ኣብ ዕረፍቲ ብሪኮ ሉዊስ ተቐይሩ ምውጽኡ ዝዝከር እዩ። ኣቐዲሞም ኣብ ልዕሊ ኣካንጂ ተኻይዶም ዘለዉ ምርመራታት ከም ዘነጽርዎ፣ ተኸላኻላይ ክሳብ 3 ኣዋርሕ ካብ ጸወታታት ክለቡ ከም ዝርሕቕ ዘእንፍቱ እዮም። ኣካንጂ በዚ ኣቐዲሙ ዝተገልጸ ምቓን ግዜ ዝምለስ እንተኾይኑ፣ ኣብ ናይ መወዳእታ ግጥማት ሻምፒዮናት ፕሪምየር ሊግ ከምኡ እውን ኣብ ዋንጫ ክለባት ዓለም ዳግማይ ተመሊሱ ክጻወት ከም ዝኽእል ዝሕብር እዩ። ማኑኤል ኣካንጂ ኣብዚ ናይ ውድድር ዓመት ኣብ ኩሎም ውድድራት ኣብ 30 ግጥማት ተሰሊፉ ኣሎ። ብዝያዳ ውዕል ተጻወትታ ምሕዳስ ተጸሚዳ ዘላ ባርሴሎና ኣብ ዝሓለፉ 24 ሰዓታት ንውዕል ሮበርት ሌቫንዶውስኪ ከተሐድስ ድሕሪ ምስምዓ፣ ሎሚ ድማ ንትስፉው ናይ ማእከላይ ተኸላኻላይ ስጳኛዊ ፓው ኩባርሲ ውዕሉ ከም ዘናውሓትሉ ብወግዒ ሓቢራ። በዚ ሓድሽ ውዕል መሰረት ወዲ 18 ዓመት ኩባርሲ ክሳብ ክረምቲ 2029 ኣብታ ክለብ ዘጽንሖ ሓድሽ ውዕል ኣሲሩ። ኣብ ዝሓለፉ ቀረባ ግዜ ባርሴሎና ንውዕል ሮናልድ ኣራሆ፣ ፔድሪ፣ ጋቪ፣ ጀራርድ ማርቲነዝ ምሕዳሳ ዝፍለጥ እዩ። ጌና ኣብ 18 ዓመት ንባርሴሎና ኣብ 60 ግጥማት ወኪሉ ክጻወት ዝኸኣለ ኩባርሲ ኣርባዕተ ናይ ሸቶ ቅርብ ገይሩ ኣሎ። ማንቸስተር ዩናይትድ ንወዲ 19 ዓመት ናይ ማእከል ተኸላኻላይ ቦርንማውዝ ስጳኛዊ ዲን ሁይሰን ኣብ ክራማት ንምዕዳግ ኣንቂዳ ምህላዋ ዘ ሰን ሓቢራ። የዒንቲ ዓበይቲ ክለባት ኤውሮጳን ሃገራዊት ጋንታ ስጳኛን ዓሊብዎ ዝርከብ ሁይሰን ካብ ወርሒ ሓምለ ጀሚሩ ተግባራዊ ዝኸውን ናይ 55 ሚልዮን ፓውንድ መፍረሲ ውዕል ተለጢፉሉ ኣሎ። ንኣሰልጣኒ ማንቸስተር ዩናይትድ ሩበን ኣሞሪም መሲጡ ምህላው ዝንገረሉ ሁይሰን ማንቸስተር ዩናይትድ ነቲ ስጳኛዊ ኣብ ክራማት ምፍራም ካብ እትጅምሮ ስራሕ ከም ባርሴሎና፣ ሪያል ማድሪድ ናይ ጀርመን ክለባት ብድሆታት ከጋጥም ከም ዝኽእል ዘ ሰን ኣንፊታ። ሩበን ኣሞሪም ክለቡ ዩናይትድ ንሊሳንድሮ ማርቲነስ ካብ ምጅማር ናይ ዝቕጽል ዓመት ክትከስሮ ከም እትኽእል ምእማን እዩ ኣቐዲሙ ኣንጺፉ። ንጽናሕ የዒንቲ ናብ ሁይሰን ልኢኹ። ሽወደናዊ ቪክቶር ሊንዶልፍ ውዕሉ ኣብ ምዝዛም ናይዚ ዓመት ውድድር ዘብቅዕ ብምዃኑ ድማ እዚ ካልእ ንውጥናት ምትዕርራይ መስመር ምክልኻል ዩናይትድ ረቋሒታት ፈጢሩ ዘሎ ተጻዋታይ እዩ። ኣርሰናል ባንካ ንምስባር ብክብረ ወሰን ዕድጊ ናይታ ጋንታ ኣብ ክራማት ንኣርጀንቲናዊ ሓለቓ ጋንታ ኢንተር ሚላን ላውታሮ ማርቲነዝ ናይ ምዕዳግ ትልሚ ከም ዘለዋ ቢቢሲ ስፖርት ሓቢራ። ከም መግለጺ ቢቢሲ ስፖርት ኣርሰናል ማርቲነዝ ንምፍራም ክሳብ 120 ሚልዮን ኤሮ ወጻኢታት ክትገብር ከም እትኽእል ሓቢራ። ይኹን እምበር ኣርሰናል ካብ ክራማት ቀዳማይ ዕላማ ጌራ ከተፈርሞ ወጢናቶ ዘላ ኣጥቃዓይ ላውታሮ ማርቲነዝ ዘይኮነስ ስሎቬናዊ ኣጥቃዓይ ላይፕዚግ ቤንጃሚን ሴስኮ እዩ። ኣርሰናል ንሴስኮ ዝሓለፈ ወርሒ ከተፈርሞ ሓያል ጻዕርታት ተካይድ እኳ እንተነበረት ላይፕዚግ ምስ ኣርሰናል ቢዝነስ ክትገብር ፍቓደኛ ኮይና ብዘይምርካባ ግን ኣርሰናል ንወርሒ ጥሪ ዝበሃል ኣጥቃዓይ ከይዓደገት ከም ዝሰገረታ ኣይርሳዕን። ንኣጥቃዓይ ሊቨርፑል መሓመድ ሳላሕ ንምፍራም ኣብ ዝገብሮ ዘሎ ቅልስ ብቐዳምነት ትመርሕ ዘላ ዝንገረላ ስዑዳዊት ክለብ ኣልሂላል ነቲ ግብጻዊ ተፈርመሉ ገደብ ግዜ ኣውጺኣ። ከም መግለጺ ዴይሊ ሚረር ኣልሂላል ኩሉ ዝከኣላ ብምግባር ክሳብ ቅድሚ ምጅማር ዋንጫ ዓለም ንሳላሕ ኣብ ሊግ ስዑዲ ዓረብ ናይ ምምጽኡ ፕሮጀክት ሓንጺጻ ትሰርሓሉ ምህላዋ ኣፍሊጣ። ፖርቱጋላዊ ኣሰልጣኒ ኣልሂላል ሆርጌ ጄሱስ ንሳላሕ ንምእማን ኣቐዲሙ ከም ዝረኸቦ እውን እታ መርበብ ሓበሬታ ወሲኻ ገሊጻ። ድሌታት ሳላሕ ኣብ ሊቨርፑል ምቕጻል እዩ። ይኹን ግን ካብታ መራሒት ግጥም ፕሪምየር ሊግ ዝኾነት ጋንታ ዝቐረበሉ ሓድሽ ውዕል የለን። ስለዚ ሊግ ስዑዲ ዓረብ እቲ ቀጻሊ መዕረፊ መሓመድ ሳላሕ ክኸውን ከም ዝኽእል ይእመት። ኣብዚ ዓመት ከም ነቢት እናሓደረ ዝምቅል ዘሎ ሳላሕ ኣብ ኩሎም ውድድራት ኣብ ዝተሰለፈሎም 35 ግጥማት 27 ሸቶታትን 19 ቀረብን ብምግባር ንዝበለጸ ተጻዋታይ ፕሪምየር ሊግ ናይዚ ዓመት ኣብ ዝግበር ቅልስ ብዘይተቓጻጸ ኣብ ቅድሚት ኮይኑ ይመርሕ ኣሎ። ድሕሪ ምዝዛም ግጥም ደርቢ መርሲሳይድ ምስ ማእከላይ ዳኛ ማይክል ኦሊቨር ኣብ ቆይቂ ዝኣተወ ሆላንዳዊ ዓላሚ ሊቨርፑል ኣርነ ስሎት ቀይሕ ካርድ ከም ዝተራእየሉ ዝፍለጥ እዩ። ድሒሮም ዝወጹ ዘለዉ ዜናታት ከም ዝሕብርዎ ኮሚቴ ዲሲፕሊን መድረኽ ፕሪምየር ሊግ እንግሊዝ ነቲ ሆላንዳዊ ዓላሚ ንክልተ ግጥማት ካብ ምምራሕ ክለቡ ከም ዝኣገደ ተፈሊጡ። በዚ መሰረት ሊቨርፑል ኣብ ቀጸልቲ ክልተ ግጥማት ኣንጻር ወልቭስን ኣስቶን ቪላን ንዝህልዋ ግጥም ብዘይ ኣሰልጣኒ ኣርነ ስሎት ጸወታኣ ከተካይድ እያ። ዝኸበርኩም ሰማዕትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትዝለልወን። ወደሓንኩም።